ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኣብ መንጎ ሱዳንን ኢትዮጵያን ዳግማይ ዝተወልዐ ግጭት፣ ልኡኽ ሱዳን ኤርትራ ምእታው፣ ኢትዮጵያ ገለ መራሕቲ ህወሓት ቀቲለ ኢላ መግለጺ ምውጻኣ፣ ኤርትራውያን ዘጠቓለለ ሓድሽ ሕግታት በረራ ፈረንሳ፣ ትራምፕ ብሰላም ስልጣኑ ክገድፍ ምዃኑ ምፍላጡ፣ ትካል ቦይንግ ነቶም ኣብ ኢትዮጵያን ኢንዶኔዥያን ብሓደጋ ነፋሪቱ ዝሞቱ ካሕሳ ክኸፍል ምስምምዑን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ዝሓለፈ ወርሕን ቅድሚኡን ኣብ መንጎ ሱዳንን ኢትዮጵያን ዝተረኣየ ግጭት ቁሩብ የዕሪፉ ድሕሪ ምጽናሕ፣ ኣብዚ ዝሓለፈ ቀረባ መዓልታት ዳግማይ ተላዒሉ ከም ዘሎ እያ ማዕከን ዜና ሱዳን ትሪቢዩን ሓቢራ። እታ ማዕከን ዘርጊሓቶ ዘላ ጸብጻብ ከም ዝሕብሮ፣ ኢትዮጵያ ብመንገዲ ናይ ፈደራል ሰራዊታ ጌራ ክልተ መጥቃዕቲ ከም ዝገበረት፣ እቲ ኣብ ዶብ ዝርከብ መሬቱ ዘምለሰ ሰራዊት ሱዳን ነቲ ዝወረዶ መጥቃዕቲ ከም ዝተኸላኸለ ክትገልጽ እንከላ፣ ካብቶም ከጥቅዑ ዝመጹ ወተሃደራት ከኣ ሓደ ምስቲ ሒዝዎ ዝነበረ ከቢድ ብረት ተማሪኹ ከም ዘሎ ሰራዊት ሱዳን ኣፍሊጡ ክትብል እያ እዛ ማዕከን ዝገለጸት። እታ ማዕከን ብተወሳኺ ነዚ ሓበሬታ ዝሃበ በዓል ስልጣን ካብዚ ንላዕሊ ተወሳኺ ሓበሬታ ክህብ ፍቓደኛ ከም ዘይኮነ ከም ዝሓበራ እያ ገሊጻ ዘላ። ነዚ ኣብ ዶባት እዘን ክልተ ሃገራት ማለት ኢትዮጵያን ሱዳንን ዘሎ ኲናት ብዝምልከት ድማ ፕሬዚደንት ሃገረ ሱዳን ዝኾነ ሳልቫ ኪር እቲ ዘሎ ጎንጺ ብሰላማዊ መንገዲ ክፍታሕ ኣብ መንጎ እተን ክልተ ሃገራት ከኣ ዘተ ክግበር ድልየቱ ከም ዝኾነን ኣብቲ ዞባ ከኣ ዝኾነ ሓድሽ ውግእ ክርኢ ድልየት ከም ዘይብሉን ንመልእኽቲ መንግስቲ ሱዳን ሒዞም ናብ ጁባ ዝኸዱ ልኡኻት ከም ዝሓበረ እታ ማዕከን ዝገለጸት። እታ ማዕከን ወሲኻ ካብ ኤርትራ ከምኡ ድማ ካብ ግብጺ እውን ኣብ ዝሓለፈ ቀረባ መዓልታት ናብ ሱዳን ልኡኻት መጺኦም ዝነበሩ ኮይኖም፣ እቶም ልኡኻት ከኣ ብዛዕባ እዚ ዘሎ ኩነታት ኣመልኪቶም ምስ መንግስቲ ሱዳን ከም ዝተዘራረቡ እያ ገሊጻ ዘላ። እዚ ይኹን እምበር ክሳብ ሕጂ ወላ እውን ብክልቲኦም ወገናት እቲ ሽግር ብዘተ ክፍታሕ ድሌታት እንተሎ፣ ሱዳን ግና ነቲ ዘተ ክትትግብሮ እንድሕር ኮይና ምሉእ መሬታ ምስ ኣምለሰት ኣብ መሬታ ኮይና ክትዛተ ፍቓደኛ ከም ዝኾነት ክትነግር እንከላ፣ ልክዕ ከምቲ ኣብ ዝሓለፈ ሳምንታት ንሱዳን ካብቲ ሒዝክዮ ዘለኺ ውጽኢ እሞ ዘተ ክንገብር ዝበለ ሚኒስተር ወጻኢ ጉዳያት ደመቀ መኮነን ዝሃበቶ መልሲ፣ ሕጂ እውን እዛ ሃገር ኣብ መሬታ ኮይና ዘተ ክትገብር ቅርብቲ ከም ዝኾነት እምበር ኣምሊሳቶ ዘላ መሬት ከም ዘይትገድፎ እያ ትገልጽ። ከም ዝዝከር ኣብ ዝሓለፈ ቀረባ መዓልታት ወሃቢ ቃል ሚኒስትሪ ጉዳያት ወጻኢ ኢትዮጵያ ዝኾነ ዲና ሙፍቲ፣ ሃገሩ እቲ ዘሎ ሽግር ብሰላማዊ መንገዲ ክፍታሕ ድሌት ከም ዘለዋ፣ እቲ ኣብ ዶባት እተን ክልተ ሃገራት ዝግበር ዘሎ ግጭት ከኣ ብወገን ሱዳን ገለ ሓለፍቲ ጥራይ እዮም ዝደፍእዎ ዘለዉ፣ ብድሕሪኦም ከኣ ዝደፍኦም ኣካል ኣሎ ብምባል ዘሎ ሽግር ብዘተ ክፍታሕ ከም ዝደሊ እዩ ተዛሪቡ ነይሩ። እዚ ከምዚ ኢሉ እንከሎ ድማ ሚኒስትሪ ዜና ኤርትራ የማነ ገብረመስቀል ሎሚ ንግሆ ብመንገዲ ናይ ትዊተር ዕላዊ ሕሳቡ ገይሩ ኣብ ዝዘርግሖ ጽሑፍ፣ ምክትል ኣቦ ወንበር ልኡላዊ ቤት ምኽሪ ሱዳን ዝኾነ መሓመድ ሓምዳን ዶግሎ ወይ ድማ ብልሙድ ሕሜቲ ተባሂሉ ዝጽዋዕ በዓል ስልጣን ዝምራሕ ልኡኽ ሃገረ ሱዳን ናብ ኤርትራ ኣትዩ ከም ዘሎ ሓቢሩ። ሰራዊት ምክልኻል ኢትዮጵያ ንገለ ኣባላት ህወሓት ከም ዝቐተለን ኣብ ትሕቲ ቀይዲ ከም ዘውዓለን ትማሊ ሓሙስ ገሊጹ። ሓላፊ መምርሒ ወፍርታት ምክልኻል ኢትዮጵያ ብርጋዴር ጀነራል ተስፋዬ ንኣገልግሎት ዜና ኢትዮጵያ ክዛረብ እንከሎ፣ ኣቶ ስኩሬቱ ጌታቸው ሓዊሱ ኣርባዕተ መራሕቲ ህወሓት ከም ዝተቐትሉን ትሽዓተ ካልኦት ድማ ኣብ ትሕቲ ቀይዲ ከም ዝኣተዉን እዩ ገሊጹ። እዚ ይኹን እምበር እቲ ብርጌደር ጀነራል እቶም መራሕቲ ኣበይን ብኸመይን ከም ዝተታሕዙን ከም ዝተቐትሉን ዝኾነ ጭብጢ ዝኸውን ዝርዝር ኣየቕረበን። መንግስቲ ኢትዮጵያ ቅድሚ ሕጂ እውን ንገለ ፖለቲካውያንን ወተሃደራውያንን መራሕቲ ህወሓት ከም ዝቐተለን ከም ዝማረኸን ክገልጽ ዝጸንሐ ኮይኑ፣ ብዛዕባ እቶም መንግስቲ ኢትዮጵያ ከም ዝሞቱን ከም ዝተኣስሩን ዝገልጾም ሰበ ስልጣን ብዝምልከት ግና ብወገን ህወሓት ኮነ ካልእ ዘይሻራዊ ኣካል ዝተረጋገጸ ዝኾነ ሓበሬታ ዘየለ ኮይኑ፣ ገለ ካብቶም ተቐቲሎምን ተማሪኾምን ተባሂሎም ዝግለጹ ዘለዉ ሰባት ኣቐዲሞም መንግስቲ ኢትዮጵያ ኣውጺእዎ ኣብ ዝነበረ ዝርዝር ተደለይቲ ዘይነበሩ ከም ዝኾኑ እዩ ተፈሊጡ ዘሎ። ኣብ መንጎ ሰራዊት ኢትዮጵያን ሓይልታት ትግራይን 4 ሕዳር 2020 ዝጀመረ ውግእ ብዓሰርተታት ኣሽሓት ዝቑጸሩ ሰባት መረበቶም ገዲፎም ዶብ ሰጊሮም ናብ ሱዳን ክስደዱ ዝተገደዱ ኮይኖም፣ ክሳብ ሕጂ ከኣ ቁጽሮም ዘይተፈልጠ ግን ብዙሓት ክኾኑ ከም ዝኽእሉ ዝግለጹ ሲቪላውያን ሰባት እውን ህይወቶም ስኢኖም ከም ዘለዉ እዩ ዝሕበር። እዛ ሕጂ ድሮ ጀሚርናያ ዘለና ዓመተ 2021 ምስ ኣተወት፣ ዓባይ ብሪጣንያ ካብ ሕብረት ኤውሮጳ ከም ዝወጸት ዝተፈልጠ ኮይኑ፣ ሕጂ ኸኣ ኣብ መንጎቶም ክልቲኦም ወገናት ዘሎ ዶባት ከምቲ ቀደም ከም ድሌትካ ክፉት ከም ዘይከውን፣ ብዙሕ ናይ ወረቓቕቲ ሕቶታት ዘለዎ ከም ዝኸውን እዩ ዝግለጽ ዘሎ። ነዚ ተኸቲሉ ድማ ሃገረ ፈረንሳ ሕጂ ንኤርትራውያን እውን ዘጠቓለለ ሓድሽ ሕጊ እያ ኣጽዲቓ ዘላ። እዚ ንቪዛ ዝምልከት ሕጊ ኸኣ እታ ሃገር ነቲ ቀደም ዝነበረ፣ ደሓር ግን ዓባይ ብሪጣንያ ኣባል ሕብረት ኤውሮጳ ብምንባራ ዝተገድፈ ገለ ዜጋታት ናይ ትራንዚት ቪዛ ክህልዎም ዝሓትት ሕጊ፣ እታ ሃገር ሕጂ ዳግማይ ኣበራቢራ እያ ተግባራዊ ጌራቶ እትርከብ። በዚ መሰረት ድማ ናይ ዓባይ ብሪጣንያ መንበሪ ፍቓድ ወይ ድማ ቪዛ ዘለዎም ዜጋታት ብመንገዲ ሃገራ ማለት ፈረንሳ ገይሮም ናብ ዓባይ ብሪጣንያ ኣብ ዝኸድሉ ወይ ድማ ናብ ካልእ ሃገር እንዳኸዱ ትራንዚት ኣብ ዝገብሩሉ ግዜ ግድን ናይ ፈረንሳ ናይ ትራንዚት ቪዛ ሒዞም ክጸንሑ ከም ዘለዎም ኣፍሊጣ ኣላ። እዚ ሕጂ ተግባራዊ ኮይኑ ዘሎ ውሳነ ከኣ ንዜጋታት ሃገራት ኤርትራ፣ ካሜሮን፣ ኣንጎላ፣ ማእከላይ ሪፓብሊክ ኣፍሪቃ፣ ዴሞክራሲያዊት ሪፓብሊክ ኮንጎ፣ ኢትዮጵያ፣ ጋና፣ ኣይቨሪ ኮስት፣ ጊኒ፣ ማሊ፣ ሞሪታንያ፣ ሴኔጋል፣ ናይጄርያ፣ ሴራሎን፣ ሱዳን፣ ሶማልያን ደቡብ ሱዳንን ዘጠቓለለ እዩ። ፕሬዚደንት ኣሜሪካ ዶናልድ ትራምፕ ስልጣኑ ብስርዓት ብሰላማዊ መንገዲ ክረክብ ምዃኑ ገሊጹ። ንሱ ነዚ ዝበለ ደገፍቱ ናብ ህንጻ ባይቶ ኣሜሪካ ጥሒሶም ብምእታው ዕግርግር ድሕሪ ምልዕዓሎም ብብዙሓት ወገናት ክንቀፍ ድሕሪ ምጅማር እዩ። ኣካል ማሕበራዊ ገጻት ኢንተርኔት ዝኾነ ትዊተር ነዚ ፕሬዚደንት ንኣስታት 12 ሰዓታት ኣጊድዎ ድሕሪ ምጽናሕ፣ እቲ ፕሬዚደንት ዳግማይ ኣብ ዝተመልሰሉ ግዜ ነዚ ሕጂ ስልጣኑ ብሰላማዊ መንገዲ ክረክብ ከም ዝኾነ ዘፍለጠሉ መደረ ከስምዕ እንከሎ፣ ኣብዚ እዋን ከኣ ብዙሓት ኣባላት ሰልፊ ዴሞክራት እዮም እቲ ፕሬዚደንት ካብ ስልጣኑ ክእለ ኣብ ምሕታት ዝርከቡ። ፕሬዚደንት ዶናልድ ትራምፕ ኣብቲ ሓድሽ ዘረብኡ ከምቲ ቅድሚ ሕጂ ዝገብሮ ዝነበረ ኣብ መረጻ ምትላል ነይሩ ከይበለ፣ ባይቶ ነቲ ውጽኢታት ኣጽዲቕዎ ስለ ዘሎ ኣብ 20 ጥሪ ሓድሽ ምምሕዳር ክቐውም እዩ። ነቶም ናብ ባይቶ ጥሒሶም ዝኣተዉ ናዕበኛታት ንምስጓግ ሓይልታት ጸጥታ ሽዑ ንሽዑ ኣዋፊረ ድሕሪ ምባል፣ ንደገፍቱ ጉዕዞና ጀሚሩ እምበር ኣየብቅዐን ብምባል እዩ ስልጣኑ ብሰላማዊ መንገዲ ከምቲ ልሙድ ብዝጸንሐ ኣገባብ ገይሩ ከረክብ ከም ዝኾነ ተዛሪቡ ዘሎ። ትካል ቦይንግ ኣብ ምስራሕ ነፋሪት 737 ማክስ ካብ ሰብ መዚ ድሕነት ኣሜሪካ ሓበሬታ ብምሕብኡ ብዝቐረበሉ ክሲ 2.5 ቢልዮን ዶላር ክኸፍል ከም ዝተሰማምዐ ተገሊጹ። ነዚ ጉዳይ ኣመልኪቱ ክፍሊ ፍትሒ ኣሜሪካ ኣብ ዘውጽኦ መግለጺ፣ እቲ ትካል ካብ ግሉጽነት ንረብሓ ከም ዘቐደመ ድሕሪ ምሕባር፣ ካብቲ ሕጂ እቲ ትካል ክኸፍሎ ተሰማሚዕሉ ዘሎ ገንዘብ እቲ 500 ሚልዮን ዶላር ንስድራ ቤት እቶም ኣብ ክልተ ሓደጋታት ነፋሪት ቦይንግ 737 ማክስ ዝሞቱ ኣስታት 346 ሰባት ክወሃብ ከም ዝኾነ እዩ ኣፍሊጡ ዘሎ። ኣካያዲ ትካል ቦይንግ ዝኾነ ዴቪድ ካልሆን ኣብ ዝሃቦ መብርሂ፣ ነዚ መፍትሒ ምቕባልና ንሕና ክንገብሮ ዘለና ቅኑዕ ነገር ምዃኑ እየ ዝኣምን። እዚ ኸኣ ነቲ ናይ ግሉጽነት ግዴታታትና ክሳብ ክንደይ ዕቱባት ክንከውን ከም ዘሎና፣ ነዚ ምስ ዘይነማልእ ኸኣ ትካልና ክገጥሞ ዝኽእል መዘኻኸሪ እዩ ክብል ተዛሪቡ። ከም ዝዝከር ድሕሪ እቲ ኣብ 2018 ኣብ ኢንዶኔዥያ፣ ኣብ 2019 ድማ ኣብ ኢትዮጵያ ድሕሪ ዘጋጠመ ሓደጋ ነፋሪት ቦይንግ 737 ማክስ ዝተኻየደ መርመራታት፣ ትካል ቦይንግ ነቲ ብኤምካስ ዝፍለጥ ኣውቶማቲካዊ ስርዓተ መቆጻጸሪ በረራ ኣመልኪቱ ንሰብ መዚ ድሕነት ኣሜሪካ ሓበሬታ ከም ዝሓብአ ተፈሊጡ እዩ እዚ ሕጂ ክኸፍሎ ተሰማሚዕሉ ዘሎ መቕጻዕቲ ዝተበየነሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።